ቅድሚኡ ግን ከብለኩም በዚ ክጅምር። ኣኽሊል ሃይሉ ካብ ዴንቨር ኮሎራዶ ኣሜሪካ እዩ። ብየማነይ ዘሎ ገላዋይ ስዒድ ካብ ስዊዝ። ቀፂላ ዘላ ጀነራል ለምለም ፀሃየ፣ ሓደ ይበል ተሰፋ ጀነራል እውን ኣላትና። ምናልባት ሳክት ከይስ ስለ ዝኾነት ለምለም ክንጅምር ኢና። እቲ ብድሕሪኡ ናይ ሕቶን መልስን ክህልወና እዩ። ተረዳዳእና ክንከይድ ኢና ማለት እዩ። ብለምለም ክንጅምር ኢና። ለምለም ዕድል ከበይ። መጀመርያ ንኤረ ፕላትፎርም ከምዚ ዓይነት ኣኼባ ኣዳልዮም ኣብ ከምዚ ክእክቡና ምፍታኖም ብጣዕሚ ዓቢ ጸጋ እዩ። ክብ ዝበለ ምስጋና ይብጻሕዮም። ብሽመይን ብሽም ምንቅስቃስ ሓንቲ ሃገር። ቀጺለ ኣነ ኣብ ምንታይ ክዛረብ ዝደሊ፣ ኤርትራውያን ንምንታይ ኢና ብሓደ ዘይንሰርሕ? እንታይ ኢና ከ ተኣኪብና ፋሕ ንብል? እንታይ ኢና ከ ብዝኸድናዮ ኣኼባታት ንግሆ ንግሆ ሓድሽ ገጽ ንርኢ? ምሳና ዝጀመረስ ዘይቅጽል። እዚ ሓደ ጉድለት ብሓደ ከስርሓና ዘይክእል። እዞም ሕጂ ብሓንሳብ ተኣኪብና ዘለና ድሕሪ 3 ወርሒ እንድሕር ብሓንሳብ ወይ ከዓ ድሕሪ ዓመት ብሓንሳብ እንድሕር ዘየለና፣ እቲ ብድሕሬና መጺኡ ዝርከብ ሰብ እንደገና እዩ ኣይሉ ዝጅምሮ። ኣብ መደምደምታ ክበጽሕ ኣይክእልን። ስለዚ እታ ቀዳመይቲ ብሓንቲ ከተስርሓና ትኽእል፣ እዞም ጀመርቲ ክሳዕ መወዳእታ ክንቅጽሎ ክንክእል ኣለና። ሓድሽ ሓድሽ ገጽ ንውስኸሉ እምበር ክነጉድለሉ የብልናን ዝብል ርእይቶ ኣለና። ሓደ እዚ ሓድነት ብስራሕ እዩ ዝመጽእ ዝበሃል ጭርሖ ኣሎ። ኣነ ግን ኣይሰማምዓላን። ሓድነት ብንጽህና እዩ ዝመጽእ። ሓድነት ብልቢ እዩ ዝመጽእ። ሓድነት ብፍቕሪ እዩ ዝመጽእ። ንሕና እንታይ ቅርሕንቲ ኣለና ተሓይልና ክንሰርሕ? ንሕና እንታይ ደንደት ሰስታይ ኣለና? ኩልና ንፈልጥ። በቲ ንሰማማዓሉ ተሰማሚዕና ክንሰርሕ። ፍልልይ ኣብ መንጎ ዓብን ንእሽተይን። ኣነ ቀደም ዝከረኒስ ኣቦይ የሕሪቐኒ ማሕበር ንዓረገውቲ ናይ ዓበይቲ ኢሎም ጀሚሮምስ ማሕበር ማርያም ኢሎማ። በዓል ኣቦይ ሳልሕ ዝበሃሉ መንግስተ ሰማይ ኣዋርሶም፣ ኣቦይ ዑመር ዝበሃሉ ከዓ ነይሮም ኣብ ሆላንድ ማለት እዩ። ማሕበር ማርያም ሲ ከመይ ጌርና ኢና ምሳኹም? ማሕበር ዓበይቲ ኤርትራውያን እንደበልዋ ኢሎሞም። ኣቦይ ካብቶም ሓደ ምስተን ኣንስቲ ኮይኑ ማለት እዩ፣ ማርያም ኢሉ። ኣነ ከዓ ኮፍ ኢለ ሰማዕ ኣለኹ። ኣቦይ ሳልሕ፣ ኣቦይ ዑመር በዚ ኩኑ ኢሉ እዮም። ንዓኹም ኣስመራ ዘንምለስ ኣብ ዓቢ ናይ ፈረስ ገይረ መንደድኩኹም ኢሉ እዮም። ዋ፣ ንሕና ደይብላ እሞ ኢሉና ኣቦይ። ንሕና ደይብላ እሞ እታ ትደልያ ኤርትራዊና ኣይትመስልን። ኣቦይ ሳልሕ ተቐብል ኣቢሎም እንታይ ኢሎም? ለምለም ጓለይ ኢሎም። እታ ማርያም እኮ ማርያም ኩልና እያ፣ ግን ኩልና ብህልኽ ስለ ዘለና። ንሕና ከዓ እቲ ብሓንሳብ ከስርሓና ዘይክእል ዘሎ ኣንነት እዩ፣ ፍልልያት ኣይኮነን። ብሓንሳብ ከስርሓና ዝኽእላ ሰለስተ ነጥቢ ኣለዋ። እታ ቀዳመይቲ ነጥቢ ወጽዓ። እታ ካልኣይቲ ነጥቢ ምክብባር። እታ ሳልሰይቲ ነጥቢ ሓልዮት። እዘን ሰለስተ እዚአን እንድሕር ኣልየን ኮይና ንሕና ክንፈላለ ንኽእል ኢና። ጋብ ኣብ መንጎ መንእሰይን ኣብ መንጎ ዓብን የለን። ኣነ ድዩ እኳ እየ እቲ መንእሰይ። ንስኻ ኣቦኡ እኳ ኢኻ እቲ መንእሰይ። ምስ ኣቦን ምስ ኣዲኡን ይፈላለ ኣሎ ማለት ድዩ? ኣቦይ ኣደይ እንድዩ ዝብል ዘሎ። የለን። መሸቀጢ ፖለቲካ እዩ። ሓደ መጽእ ሕማም ሒዙ መጽእ ንቀበሎ ማለት ኣይኮነን። ንስምዓዮ ግን ጎኒ ጎንና ከይድካ ንግበሮ። ናይ ሃይማኖት ሕማም ኣለዎ ይኺድ፣ ሓሳዊ እዩ፣ ፖለቲካዊ መሸቀጢ እዩ። እምበር ጽባሕ ንግሆ ነቲ ሃይማኖት ኣይሓልየላን ኣብ ስልጣን ምስ ደየበ ንሱ ምሳይ እዩ ክጭፍጭፎ ንዑ። ናይ ኣውራጃ ሕማም ኣለዎ ከምኡ እዩ። ኣብ ሓርነታዊ ቃልሲ ዝረአ ናይ ብርጅዋ መሰጋገሪ መድረኽ እዩ ሕጂ ዝገጥመና ዘሎ። እቲ ንዓኻ ጸቒጡ ንዓኻ ፈናጪሉ ኣብ ስልጣን ክመጽእ ዝደሊ ኣፈላላየ ሓሳብ ንግሆ ንግሆ እንዳፈጥረልካ ከይዱ። እቲ ውጽዕ ደርቢ ከዓኒ መሳርሒ ክውን ማለት እዩ፣ ባህርያዊ። ተረዲእዎም ከይተረድእዎም። ነዚ ከዓ ክንምክቶ ክንክእል ኣለና። እዚአን ተሰጊርና ከዓ ብሓንሳብ ክንከይድ ኢና ማለት እዩ። ኣነ ናይ ፖለቲካ ስነ ሓሳብ ካባይ ዝተፈለየ ከኽብሮ ኣለኒ። ዲሞክራሲያዊት ኤርትራ እንዲኸ ክተክል ዝብል ኣለኹ። እታ ዲሞክራሲያዊት ኤርትራ እኮ ናይ ሰኽራም፣ ናይ ዕዋላ፣ ናይ ሰራቒ፣ ናይ ሸርሙጣ፣ ናይ ባሪስታ፣ ናይ ኩሉ ኮታ እያ። ንዖም ክትጅምር እዩ። ናይ ዝተፈላለየ ፖለቲካዊ ሓይሊ ዘለዎ ምሁርን ቁም ነገርን ዘለዎ ነዚኣ ትሓቁፍ ኤርትራ ንክንተክል እንድሕር ኮይና ንኩሉ ፍልልያትና ከም ጸጋ ንቀበሎ። ብሓንሳብ ክንሰርሕ፣ ብሓንሳብ ከዓ ክንከይድ። ፍልልያት ፖለቲካዊ መስርሕ ፍልልያት ኣይኮነን። ሰላማዊ ዲሞክራሲያዊ ኣገባብ ቃልሲ፣ ብረታዊ ጎነፃዊ ቃልሲ ብሓንሳብ እዩ ዝኸይድ። በበይኑ ይኮነ። ብረት ብመሰረቱ ንክትዋግኣሉ ንክትቀትለሉ እዩ ተሰሪሑ። ነብስኻ ክትከላኸለሉ ኢኻ ተሰሪሑ። ሰላማዊ ዲሞክራሲያዊ ኣገባብ ቃልሲ ደም ኣይሓትትን ማለት ኣይኮነን። ኣይሓትትን፣ እሱ እኳ ገድብ። ናይ ጋንዲ ፊልም ተመልከቱ። ብፈረስ እንዳተረግፀ እዩ። ነዚ ክንገብር ክንበቅዕ ኢና። ኣብ ደገ ኮይና፣ ምሽ ኣብ ውሽጢ ደሓን ንረኸና። ንሕና እንድሕር ሰቲና፣ ንሕና እንድሕር ሰሚርና ኸዓ፣ እቲ ንዛረበሉ ዘለና ህዝቢ ክመጽእ ኢና ባና። ካልኣይቲ ጻውዒት ንህዝቢ እንዳጸዋዕካ፣ ምእንቲ ውጽኢት እዛረብ ኣለኹ እንዳበልካ፣ ምስ ህዝቢ ትበኣስ ኢኻ። ካባይ ጀሚርኩም ደንበ ተቃውሞ ምስ ህዝቢ ክትዓረቕ ትኽእል ኣለካ። ምስ ህዝቢ ክሳዕ ዘይተዓረቕና፣ ህዝቢ ክስዕበና ኣይክእልን። ምስ ህዝቢ ይህን ምሂን ክሳዕ ዘይበልና፣ ኣብ ህዝቢ፣ ህዝባውነት ክነረጋግጽ ኣይንክእልን ኢና። ናጽነት ንህግደፍ ገዲፍና ኣሎ። ሃገራዊ በዓል ንህግደፍ ገዲፍና ኣሎ። ማሕበር መንእሰያት ንህግደፍ ገዲፍና ኣሎ። 40 ጀነራላት ልዕሊ ዓቕማ ተሰከመት ሃገር፣ 40 ውድባት ልዕሊ ዓቕማ ተሰከመት ሃገር ኣላትና። ነዞም ኩሎም በይን ክንወሃሃዶ፣ እዚ መፍትሒ ክንረኽቦ ንኽእል ኣለና። ነዚ ክንፈትሖ ንኽእል ንሕና ኢና ደለይቲ ለውጢ፣ ንሕና ኢና ደለይቲ ሓድነት። ኣነ ንስኹምን እዛ ትመጽእ ዘላ ኮንፈረንስ ተራኺብና ውጽኢት ናይዚ ንገብሮ ስራሕ ክንገብር ክንክእል ኣለና። እዚአን እየን ከስርሓና ትኽእል ዝብል እምነት ኣለኒ። የቐንየለይ። ተሃዊኸ ስለ ዘለኹ እምበር ነዊሕ ምተዛረብኩ። ንሕና ኸዓ ፈሊጥና ኢና ትኬት ክህሉ እዩ። ሓቢእናዮ ዘለና። የቐንየልና ለምለም። መዓት ግዜ እያ ቆጺባ ዘላ፣ ዳርጋ 7 ደቂቕ ኣሎ ማለት እዩ። ንጥቀመሉ ኢና ማለት እዩ። እቲ ካልኣይ ናብ ጊላዋይ ክሓልፈኩም። ጊላዋይ ገዛ። የቐንየለይ። መቸም ቅድሚ ኣቦታትካ፣ ቅድሚ ኣያታትካ ኮይንካ ክትዛረብ ክብድ እዩ ዝብል ፍትን ኢና። I love it. ብመጀመርያ ነዳለውቲ ናይዚ መደብ ኣብዚ ዝግበር ዘሎ ቃልሲ ኣንጻር ምልኪ ዘበርክትዎ ዘለዉ ሃገራዊ እጃሞም፣ ከምኡ እውን ኣብዚ መጺና ብዛዕባ ጉዳይ ሃገርና ክንዛተ ናይ ዘተ መኣዲ ብምቕራቦም፣ ኤረ ፕላትፎርም ብፍላይ ድማ ንዶክተር ዓንደብርሃን ልባዊ ምስጋና የቕርበሎም። እዛ ተዋሂባትና ዘላ ኣርእስቲ ኣገዳስነት ሓባራዊ ስራሕ ኣብዚ እዋን እዚ ከም ደለይቲ ፍትሒ ኣገዳሲትን እዋናዊትን ብምዃና፣ ኩሉ እንሰርሖ ስራሕ ዝተወሃሃደ ምስ ዝኸውን፣ ነቲ ክንበጽሖ ንደሊ ዕላማ ብዝቐልጠፈ ክንወቅዕ መታን ካብተን ኣብ ቅድሚት ክስርዓ ዝግበኣን ረቋሒታት እያ። ሓባራዊ ስራሕ ክንብል ከለና፣ ቀዳማይ ባዕልኻ ዘይትመልሶ እቲ ባህርያዊ ዝምድና፣ ከም ዓድኻ፣ ስድራኻ፣ ቀቢላኻ ኮይኑ፣ ናይ ገዛእ ርእሱ ባህርያትን ብሓያል ውህደት ዝቖመ እዩ። እቲ ካልኣይ ድማ ብስነ ሓሳብ ምስ ዝመሳሰሉ ውልቀ ሰባት ዝቖመ ጥርናፈ እዩ። ኮይኑ ግን፣ ዕዉት ሓባራዊ ስራሕ ክንሰርሕ እንተኾይንና፣ መጀመርያ ብመሰረት ንሰማማዓለን ነጥብታት ጀሚርና፣ ኣብ ጉዕዞና ድማ ነተን ዘይንሰማማዓለን ሓሳባት እናተዛተና፣ ፍልልያትና እናኣጽበብና ምስ እንመጽእ፣ ኣብ ዓወት ክንበጽሕ ንኽእል። ስለዚ፣ ብዛዕባ ሓባራዊ ስራሕ ኣብ ደንበ ፍትሒ ክንዛረብ እንተኾይንና፣ መጀመርያ ክሳብ ሕጂ ከሕብረና ዘይከኣለ ረቋሒታት ክንፈልጥ ኣገዳሲ እዩ። ኩሉ እኳ እንተዘይኮነ፣ ገለ ክፋል እዩ ዝበልክዎ ኣብዘን ዝስዕባ ነጥብታት የቕርቦ። እቶም ዓበይቲ ከይትኹርዩና ኸዓ። ባዕዳውያን ገዛእቲ ብዘተኣታተውዎ ናይ ፈላሊኻ ግዛእ ሜላ፣ ብፍላይ ድማ ብስርዓታት እንግሊዝን ሃይለ ስላሰን፣ ብሃይማኖት፣ ብኣውራጃ፣ ቀቢላ ከፋፊሉ ክፈላሊ ፈቲኑ ኣይሰለጦን። ግን ካብኡ ዝመንጨወ ናቱ ኣሰር ድማ ሕልፍ ሕልፍ ኢሉ ኣብ ገለ ገለ ውልቀ ሰባት ክሳብ ሕጂ ይረአ ኣሎ። ካልኣይ፣ ኣብ መጀመርያ ምጅማር ብረታዊ ቃልሲ ካብ ተመክሮ ኣልጀርስ ዝተወስደ ናይ ክፍልታት ኣወዳድባ ብዘይ እኹል መጽናዕቲ ኣብ ግብሪ ስለ ዝወዓለ ኣብ ሰውራ ኤርትራ ክሳብ ናይ ምፍላይ ጸገማት ኣስዒቡ። ሜዳ ኤርትራ ብዘይ ሓደ ውድብ ካልእ ኣይጻወርን እዩ ዝብል ስነ ሓሳብ። ከም ኣብነት፣ ምድምሳስ ንጹሃት ኤርትራውያን ተጋደልቲ ምንቅስቃስ ሓረካ ክንወስድ ንኽእል ማለት እዩ። ኲናት ሕድሕድ ኣብ ሰውራ ድሕሪ ናጽነት ከኣ ኩሉ ኤርትራዊ ዘሳትፍ ሃገራዊ ዕርቂ ዘይምግባሩ፣ ብሃገራዊ ባይቶ ኤርትራ ዝጸደቐ ቅዋም ኣብ ስራሕ ዘይምውዓሉ፣ ኣተሓሕዛ ኣብ ጉዳይ ፍትሓዊ ቃልሲ ህዝቢ ኤርትራ ብጎረባብቲ ዞባውያን ሃገራት፣ እተን ዓበይቲ ኢትዮጵያን ሱዳንን ማለት እዩ። ኢትዮጵያ ዘመሓድር ዝነበረ ስርዓት ወያነ ነበር ክንብል ማለት እዩ ሎሚ፣ ምኽንያቱ ስለ ዝተቐየረ። ሓይሉ ኣብ ናይ ብሄራዊ ውድብ ዝተመርኮሰ ኮይኑ፣ ግን ኣብ ኤርትራ ብህዝቢ ዝድገፍ ሓያል ሕብረ ሰልፋዊ መንግስቲ ክትከል ድልየት ስለ ዘይነበሮ፣ ንናቱ ረብሓ ኢሉ ኣብ ጉዳይና ኢዱ እናእተወ ፍልልያት ኣብ መንጎ ተቓወምቲ ከም ዝዓቢ እናገበረ ጥራይ ዝትግብር ብምንባሩ፣ ነቲ ቃልሲ ንድሕሪት እምበር ንቕድሚት ከይስጉም ርኡይ ተራ ነይርዎ። መንግስቲ ሱዳን እውን ኣብ ሃይማኖታዊ መንግስቲ ዝቆመ ብምንባሩ፣ ኣብ ሓቀኛ ሕብረ ሰልፋዊ ዲሞክራሲያዊ ስርዓት ዝተተኽለ ብዘይምዃኑ፣ ተገላባጢ መርገጺ ስለ ዝወስድን፣ ከም ጎረቤት ሃገር ነቲ ቃልሲ ኣንጻር ዓመጽ ንስርዓት ህግደፍ ብምውጋን ኣተዓናቒፍዎ፣ ኣብ መወዳእታ ድማ ቤት ጽሕፈታት ናይ ተቓወምቲ ውድባት ዓጽዩ ነቲ ምንቅስቃስ ካብ ዝድስክል ገይርዎ ማለት እዩ። ዓይነት ናይቲ ኣብ ኤርትራ ዘሎ ስርዓት ዝኽተሎ ስለያውን ፕሮፓጋንዳ ኣገባባት ማለት እዩ። ኣብ ምንቅስቃስ ውድባት ደለይቲ ፍትሒ ይኹኑ ውልቀ ሰባት ማእለያ ዘይብሉ ገንዘብ እናኣፍሰሰ ብምክትታል ኣብ ናይ ሓሶት ወረን ምጽላምን ፕሮፓጋንዳ ባዶ ሰለስተ ብጽዑቕ ስለ ዝሰርሕ፣ ናይ ስነ ሓሳብ ፍልልያት ምስ ዘጋጥሙ ብስልጡን ኣገባብ ኣብ ሓደ ጠረጴዛ ኮፍ ኢልካ ክንዲ ምፍታሕ ኣብ ዘይተደልየ ጎነጽ ምእታው፣ ኣብ ከምዚ ኣጋጣሚ ሓደ ናይ ዕርቂ ሽማግለ ስለ ዘየቖምና፣ ዓሚቕ ኣፍልጦ ብዛዕባ ባህልን ሕብረተሰብን ኤርትራ ዘይምህላዉ፣ እዚ ነቲ መንእሰይ ማለት እዩ፣ ባህልታትና ጽቡቕ ጌርና ኣይፈለጥናዮን ኣለና ማለት እዩ። ወይ ካብ ሕብረተሰብና ሓደ ካብቲ ዘይምርድዳእ ኣብ መንጎና ዘጋጥም። እዚ ዘሎ ቃልሲ ብሓፈሽኡ ናይ ግዱሳት እምበር ናይ ውፉያት ኣይኮነን። እቶም ውሑዳት ውፉያት ድማ ሙሉእ ግዜኦም ከይሰርሑ ብቑዕ ኣወዳድባ ስለ ዘየሎ ዝግባእ ሓገዝ ኣይረኽቡን። ለውጢ ባዕሉ ክሳብ ዝመጽእ ምጽባይ ናይ ዓወት ስትራተጂ ኣይኮነን። እሱ ስለ ዝኾነ ድማ መብዛሕትአን ውድባት ኣብ ስራሕ ኣይርከባን። ኣኼባ ምጽዋዕን ምክያድን ጥራሕ ኮይነን ተሪፈን። ኣብ ስራሕ ክመሓላለፍ ዘይክእል ኣኼባ ግና ትርጉም የብሉን። ንድሕሪ ኣኼባ ኣብ ስራሕ ዝእቱ ባጀት ከይረጋገጽካ ዝተጸውዑ ኣኼባታት ፋይዳ ዘይብሎም ኮይኖም ተሪፎም። ዕላማ እዚ ዘሎ ኣወዳድባ ዝራኸብ ኣይኮነን። ኣወዳድባ ነዚ ዘሎ ክውንነት ኣብ ግምት እትዩ ዝሰርሕ ክኸውን ኣለዎ። ውድባውን ዕላማውን ዲስፕሊን ዘይምህላው ኩሉ ይቃለስ ኣለኹ ዝብል ብውልቀ ይኹን ብጉጅለ ካብ ኣድጊ በረኻ ንበይኑ ይሃልል ነቲ ምፍንጫል፣ ዘይምሕባርን ድማ መሊሱ የብሎ። እቲ ቀንዲ ግን ሓበራዊ ሃገራዊ ራእይ ዘይምህላው እዩ። ኣገዳስነት ሓባራዊ ስራሕ ኣብዚ እዋን ህዝቢ ኤርትራ ድሕሪ ነዊሕን መሪርን ዘካየዶ ቃልሲ ንደሙ ናጽነቱ ድሕሪ ምርግጋጽ ነቲ ክርእዮ ዝምነ ዝነበረ ቅሳነትን ራህዋን ከም ሃፋ በኒኑ ኩሉ ዝተቓለሰሉ መትከላት ከይትግበር በዚ ኣብ ናይ ስልጣን ኮረሻ ተወጢሑ ዘሎ ውልቀ መላኺ ስለ ዝተኾልፈ ኣብ ውሽጥን ኣብ ወጻኢን ቃልሲ ክጽዓርን ክለዓል ሕድሪ ናይ ዝሓለፉ ሰማእታት ክትግበር ናይ ግድን ስለ ዝነበረ ብዝተፈላለየ ኣገባብ እቲ ቃልሲ ክካየድ ጸኒሑን ኣሎ። ብሓባር ክሰርሕ ስለ ዘይከኣለ ግን ንቕድሚት ክስጉም ኣይከኣለን። ናይ ሎሚ መድረኽ ጅግና ሰብሲብና ብሓባር ቃልስና ክነካይድ ታሪኻዊ ግዴታና እዩ ክንሓብር። ዘሎን ክመጽእ ዝኽእልን ሳዕቤናት ገምጊምና በዚ ዘለናዮ በበይንኻ ስራሕ ሓደገኛ ውጽኢት ክህልዎ ከም ዝኽእል ብቐሊል ክንርዳእ ይግባእ። ስለዚ ቅድመ ውልቃውን ውድባውን ረብሓ ሃገርን ህዝብን ቀዳምነት ይሰራዕ። ግዝያዊ ጠለብ ህዝብና ሓድነት ብምዃኑ፣ ሎሚ ኤርትራ ሃገርና ኣብ ትሕቲ ፍጹምነት ዲክታቶራዊ ስርዓት ዝሓልፍ ዘሎ ኣህጉራዊ ውዕላት ግሉጽነት ብዘይምዃኑ፣ ከም ሃገርን ህዝብን ኣብ ሓደጋ ከውድቐና ስለ ዝኽእል ንዕኡ ንምግታእ፣ ኣይ ሰላም ኣይ ኲናት ዝነበረ ኩነታት ኢትዮጵያ ኤርትራ ብስምምዕ ሰላም ስለ ዘብቅዐ፣ ንዓመታት ተወንዚፉ ዝነበረ ሕቶ ምትግባር ቅዋም ግዜኡ ስለ ዝኣኸለ፣ ኣብ ሃገርና ዲሞክራሲ ክነግስ ዝደልዩ ግን ብፍልልያትና ተስፋ ቆሪጾም ኣብ ገዝኦም ኮፍ ኢሎም፣ ተዓዘብቲ ኣብ ገዛ ውራዮም ኮይኖም ዘለዉ ዜጋታትና ንሕና ምስ ንሓብር ኣብ ቃልሲ ተጸንቢሮም ክሰርሑ ዕድል ስለ ዝኸፍት። ሕቶና ኣብ ኣህጉራዊ መጋባእያ ብሓርነት ህዝብን መሰልን ወዲ ሰብ ዝኣምና ማሕበራት ሃገራትን ተሰማዕነት ክረክብ፣ ሓባራዊ ራእይን ሓባራዊ መሪሕ ሓባራዊ መደባት ስራሕ ስትራተጂ ክህልወና ስለ ዝግባእ፣ ምስቶም ኣብ ውሽጢ ህግደፍ ዘለዉ ግን ዕጉባት ዘይኮኑ ዜጋታትና እውን ብናትና ምሕባር ፍናን ረኺቦም ሓቢርና ኣድማዒ ስራሕ ክንሰርሕ ስለ ንኽእል ማለት እዩ። እዞም ኩሎም ተቓለስቲ ውሽጢ ኮይኖም ሕጂ ንሓምዮም ዘለና እንታይ ደይገበሩ? ግዜ ስለ ዝሰዓሮም እምበር ፈትዮም ኣይኮነን። ንሕና ኸዓ ግዜ ክስዕረና ዘይኮነ ንግዜ ክንስዕሮ ክንክእል ኣለና። ንግዜ ተስዒርናዮ ኸዓ ኢና ኣብ ዓወት ክንበጽሕ ንኽእል። ኣይንጠላለም። እዛ ዝበልኩኹም ናይ ርእይቶ ምክብባር ጌርና ሓቢርና ንጸላኢኻ ብሓንሳብ ኮንካ እንድሕር መጺኻዮ ዋላ ተፈላለየ ርእይቶ ሒዝካ ሰዓር ራዕዲ ጥራሕ እዩ ዝኣትዎ። ኣኼባ ዶክተር ጽጋቡ ተጸዊዕዎ ናተይ ኣኼባ እዩ። ከኹርዖ ክኸይድ ኣለኒ ብዘየገድስ ሓሳቡ ተቃዋማይ ክሳዕ ዝኾነ። እቲ ሓደ እንድሕር ጸዊዕዎ ክኸይድ ኣለኒ ኣብቲ ቦታ እንድሕር ኣለኹ ኣነ። ንምንታይ ይመስለኩም? ዶክተር ጽጋቡ እቶም ንዕኡ ዝስዕቡ ጥራሕ ሒዙ እንድሕር ኮፍ ኢሉ ኣርባዕተ ሓሙሽተ እዮም። ኣቀማምጣና ከምኡ እዩ። እቲ ሓደ ከዓ ከምኡ እዩ። እቶም ነናትና ዕረ ኣርባዕተ ዘለውና ኣብቶም ናቱ እንድሕር ከይድና ግን 26 ንኸውን። ንዓመታ ከዓ 30 ንኸውን። ስለዚ ነዚ ተኸባቢርና ብሓንሳብ ከስርሓና እዩ። እዚ ምትሕምማይ ከዓ ንግደፎ። ግልፅነት ክህልወና ኣለዎ። ተዛሪብና ኣብዚኣ ተዛረብና፣ ኣብዚኣ ንተርፍ፣ ኣብዚኣ ንበኣስ፣ ኣብዚኣ ንዕረቕ። የቐንየለይ። ቻርልስ ዲክንስ ኣብ The Tale of Two Cities ዝብል መጽሓፍ ሲ ከምዚ ኢሉ፣ "It was the best of times" ኢልዎ። "It was the worst of times. It was the age of wisdom. It was the age of foolishness. It was the epoch of belief and it was an epoch of incredulity. It was the season of light and it was also the season of darkness." እዚ ዘለናዮ ግዜስ ነዚ ይመስል። በዚ ዘሐጉስ ነገር ኣለዎ፣ በዚ ከዓ ጓሂ። በዚ ዓወት ኣለዎ፣ በዚ ከዓ ዘየቕስን ነገር ኣለዎ። ክልቲኡ ብሓንሳብ ዝመፀና ግዜ እዩ። ብኡ ምኽንያት እዩ ንኹልና እንታይ ኮይንና ዘሎ፣ በየን ከም ንሕዞ ዘጠፍኣና ዘሎ። ብዙሕ ግዜ ከም ዝኣመሰለ ኣኼባታት ክንእከብ ከለና ብተደጋጋሚ ሰሚዐዮስ፣ እንታይ ኢና ንገብር? እቲ ዝግባኣና ኣይገበርናን፣ ንእሽቶ ኢና ከምዚኣ ኢና ጌርና፣ ክንገብሮ ዝግባእ ብዙሕ ነይሩ፣ እዚ ዘይገበርና፣ እቲ ዘይገበርና ኢና ንብል። ምናልባት ካብቲ ካብ ወለድና ዝወረስናዮ ምቕሉል ዝኾነ ርእስኻ ተዓባቢኻ ዘይምርኣይ ባህሊ ዝመፀ ክኸውን ይኽእል ኢለ ይሓስብ። ምቕሉልነት እዩ። ፅቡቕ እዩ። ዓባየይ ነይራ ስታይ ትብል እና ትማሊ ነግሮም ነይረ። ላዕሊ ላዕሊ በል፣ ታሕቲ ታሕቲ መን ከይቀርኣካ ትብል። ሕጂ ብራቮ። ላዕሊ ላዕሊ ምጥጣርና ፅቡቕ እዩ። ግን በቲ ተመጣጠርካዮ ንነብስኻ ኣይትመዝናን ኢኻ። በቲ ናትና ኤክስፐክቴሽን ኣብ ደይ ቦትኡ ምናልባት ኣሎ ኢለ ይሓስብ። ካብኡ ተላዕለ ኢና ንሕና በቃ ዋላ ሓንቲ ገበርና ንብል ዘለና። ዓቢ ነገር እዩ ዝግበር ዘሎ። እዚ ዝግበር ዘሎ ነገር ሎሚ ደለይቲ ፍትሒ ካብ ቅድሚ 20 ዓመት ሎሚ ይበዝሑ። ካብ ቅድሚ 10 ዓመት፣ ቅድሚ 10 ዓመት ይበዝሑ። ካብ ቅድሚ 10 ዓመት ሕጂ ይበዝሑ። እተማሃሩን ምኩራትን ሰባት ካብ ቅድሚ 30 ዓመት፣ ቅድሚ 20 ዓመት፣ ካብ ቅድሚ 20 ዓመት ከዓ ዝሓለፈ 10 ዓመት ዝተሓወሱ ይበዝሑ። እዚ ዓቢ ነገር እዩ። ስለዚ ሎሚ ርእስና ክንጥብር ኣይኮንኩን እዚ ኩሉ ዝብለኩም ዘለኹ፣ ግን ድሌታትና ዓቢ እንተኾነ ሕማቕ እኳ እንተዘይኮነስ ብኡ ርእስና እንዳደቆስና ክንከይድ ግን ኣይግባእን። እንድሕር ደኣ ሞመንትስ ቸሪሽ እንድሕር ዘይጌርናዮ፣ ርኢና እንድሕር ደኣ ዓወታትና ዘይጸብጺብና ሓይሊ ኣይንረክብን ኢና ብሓይሊ ንክንቅጽል። ነስተውዕል። ሕጂ እቶም ብድሆታትና ክነግረኩም እዩ። ክልተ ብድሆታት እዮም ነይሮምና። እቲ ብድሆታት ክነግረኩም ከለኹ እቲ ዓላማይ ከዓ እሱ ስለ ዝኾነ እዩ ኣገዳሲ እዩ። ክልተ ነገር እዩ። ኣእዳውና እሞ ረኣይዎ፣ በዚ ጸሊም በዚ ጻዕዳ። ንሕና ውሽጣውን ግዳማውን ጸገም ዘለና ህዝቢ ኢና። ኣብ ውሽጥና፣ ኣብ ሃገርና ውሽጢ መንግስትና ጸላኢና፣ ኣብ ከባቢና ከዓ ዘለዋ መንግስታት ከዓ ኩለን ከዓ ነዚ ናትና ነገር ዘይፈትዋ። ሕጂ ክልተ ነገር ከሪድ። እቲ ቀዳማይ ኣብ ዓድና ዘሎ መንግስቲ፣ ንመንግስቲ ኢና ንቃለስ ዘለና። ከምዚ ህዝባዊ ግንባር ኣንጻር ተጋድሎ ሓርነት ኤርትራ ኣይኮነን፣ ወይ ሓንቲ ኣብ ደገ ዘላ ፓርቲ ምስ ካልእ ፓርቲ ኣይኮነን፣ ወይ እውን ኣብ ውሽጢ ኤርትራ ንስልጣን ኣይኮንና ንቀዳደም ዘለና፣ ሌበር ፓርቲ፣ ቶሪ እንዳበልና ኣይኮንና ንዛረብ ዘለና። መብዛሕትኹም ኣብዚ ዘለኹም ስምብራት በሰላ ናይዚ እዚ መንግስቲ ዘውረዶ ግፍዕን ዓመፃን ተሰኪምኩም ኣካላትኩም ትዞሩ ስለ ዘለኹም ንሱ ምዝርዛር ኣየድልዮን እዩ። ብውሕዱ ግን ሓደ ሓደ ነገራት ግን ክንዛረብ ንኽእል ኢና። ዝኾነ ይኹን ተቃውሞ ወይ ድማ ዝኾነ ይኹን ሓሳብ፣ ፍሉይ ሓሳባት ክቕበል ዘይክእል መንግስቲ፣ ንዞባውን ሰላምን ምርግጋእን ዝዘርግ ዕንደራታት ዘካይድ፣ 10,000፣ 20,000፣ 30,000 ክሳብ 40,000 ዝኾኑ መንእሰይ ኣህሊቑስ ኣይከሰርኩን ኢሉ ተቢዑ ክዛረብ ዝኽእል መንግስቲ፣ ኣረመኔ ምስ ዝኾነ መንግስቲ ኢና ንቃለስ ዘለና። ንሕስያ ዘይፈልጥ፣ ንገለ ሰባት እውን ከከይዱ ካብ ዓድታት፣ ካብ ካልኦት ዓድታት ክጨውዩ ዝመልስ፣ ንገሊኦም ይቕንጽሎም፣ ንገሊኦም ይስምሙ። ምስላ ጥንቲ ዓብዩ ከዓ ኣብ ጸለመ ኣብ ምንሻው ዝኣቱ መንግስቲ። ነዚ መንግስቲ እዚ ኢና ንቃለስ ዘለና። ካልኣይ ኣብዚ ናይ ውሽጣዊ ነገር እዩ ዘለኹ ጌና። ህዝቢ ኤርትራ ቀደም ኣንጻር መግዛእቲ ብዓቢ ሓይሊ ተዋጊኡ እዩ። መብዛሕትኹም ከዓ ተሳቲፍኩም ትኾኑ ኢኹም ኣብኡ በብዝተፈላለየ። ንሕና እውን ተሳቲፍና፣ ኣነ እውን ኣርኪብለይ እቶም ኣገልግሎት ዘርከበልና። እዚ ንክብሪ ናይ ሓንቲ ሃገር ምስ ተተንከፈ ዝግበር ነገር እዩ። ንስኹም ክትቃለሱ ከለኹም እንታይ ነይሩ? ጦር ሰራዊት ኣብ ኤርትራ ነይሩ። ቋንቋ ኣምሓርኛ ክትዛረብ ሰብ ይግደድ ነይሩ። ባንዴሮም ኣብ ምድርና ተኺሎም፣ ቅዋምና ኣፍሪሶም፣ ባይቶና ዓጽዮም፣ ዝረአ ሲምቦሊክ ነገራት ነይሩ እዩ ናይቲ ዕንወት ኣብ ምድርና ዝበጽሐ። ካብኡ ዝተላዕለ ሰብ ቀሊል እዩ ነዚ ነገር እዚ ክሪኦ። እዚ ሕጂ ንዛረበሉ ዘለና ግን ክልተ ነገር ኣሎ። ሓደ ሓርነታዊ ቃልሲ ወይ ድማ እዚ ናይ ሓርነታት ናይ ሰብሲ ህዝብና ዝርድኦ ኣምራት ኣይኮነን። ሕጂ ዝተኣታቶ ዘሎ እዩ። መሰል ምህላው ንባዕሉ። ስለዚ ሰብሲ መሰልካ ተጋሂሱ ኢልካ ከተለዓዕሎ ዝኸበደ እዩ። ምክንያቱ ኣብ ምድርና ባንዴራና ኣላ፣ ምድርና፣ ብቋንቋና ንዛረብ ኣለና፣ እዚታት ስለ እንርኢ ዘለና። ስለዚ ነዚ እውን ኣንጻሩ ኢና ንቃለስ ዘለና። ካልኣይ ህዝቢ ኤርትራ ብዙሕ መስዋእቲ ከፊሉ እዩ። እዞም ኩሎም ስውኣትና ንናጽነት ኤርትራ። ድሕሪኡ እውን ምእንቲ ልዑላውነትና ኣንጻር እቲ ዘጓነፈና ወራራት ከዓ ብዙሕ መንእሰይ ሃሪቡ። ወለድና ኣንቶም ወይ ዝዛረቡ ነይርኩም ብዙሕ ሕጉሳት ኣይኮኑን በቲ ዝተኸፍለ መስዋእትታት። ምክንያቱ they have nothing to show for it now። ስለዚ እዚ ሕጂ ዘሎ ወለዶ ከምቲ ናይ ቀደም ኣይኮነን። እዚ ሕጂ ዘሎ ወለዶ እቲ ቀደም ሎሚ ዘይከተተ ብደው ከም ዝሞተ ዘይኮነስ ዓዲ ዓደይ ኢሉ ሰብ መንግስቲ ስሌና ኣይሓስብን እዩ። ብገዛእ ኣእዳዉ ህይወቱ ክቕይር ፋሕጠርጠር ዝብል ዘሎ መንእሰይ እዩ። ነዚ ኢና ናብ ቃልሲ ከመይ ጌርና ነምፅኦ እንዳበልና ንዛረብ ዘለና። ኣንጻር እዚ ኩሉ ተጻብኦታት ግን ሰቦ እዞም ኩሎም ኢትዮጵያውያን ምሁራትን ስደት ተኣሽሙ ከለዎም መርማሪት ኮሚሽን ዶ ኣቑሞም? ከመይ ኢሉ ኮይኑ? እዚ ኩሉ ዓድታት ዝግበር ዘሎ፣ ዓዲ ዓዲ ዝግበር ተቃውሞታትን እዚ ኩሉ ኣብ ናይ ሰብኣዊ መሰላት ኣኼባታት እንዳኸድካ ዝግበር ዘሎ መጎተን ጥብቅነት፣ ካብ ብራስልስ ክሳብ ጋምቢያ ኣብ ዝተገብረ ዓብን ሓርነት፣ my favorite organization፣ Stop Slavery፣ Every Platform ንባዕሉ። እዚ ኩሉ ዝግበር ዘሎ ነገራት ሲ ከም ቀሊል ኣይንርኣዮ። እሱ ጥራይ ግን ኣይኮነን። ኣብ ርሑቕ ቦታ ኢና ዘለና፣ ሒደት ኣእማን ንድርቢ ኣለና። ብዙሕ ለውጢ ክመጽእ ኣይክእልን እዩ በዚ። ስለዚ እዚ ሪያላይዝ ተደኣ ጌርና ዓቢ ነገር እዩ ተገይሩ፣ ዓቢ ዓወት እዩ እቲ ዝሰላሰል ዘሎ። ተጋድሎ ሓርነት ኤርትራ ቃልሱ ተረሲዑ ነይሩ። ሕጂ እቲ መሳርዑ እንታይ ኮይኑ ዓኺኹ? ምክንያቱ ብዙሓት ካብ ህዝባዊ ግንባር መጺኦም፣ መንእሰያት ዝነበርና መጺና። እቲ ደንበ ፍትሒ ኣዝዩ ዓኺኹ እዩ ዘሎ። ካብ ማንም ግዜ ንላዕሊ ጌጋታት ኣይተገብረን ማለት ኣይኮነን። ከምኡ ኣይኮንኩን ዝብል ዘለኹ፣ ወይ እውን ክንጥቀመሉ እንኽእል ዕድላት ኣየምለጠናን ኣይኮንኩን ዝብል ዘለኹ። ግን ድሮ እተገበረ ነገራት ጥራይ ንባዕሉ ዓበይቲ ዓወታት እዩ። እዚ ግን ጥራይ ኣይነበረን። ከባቢና ዘሎ ነገር ከዓ ነስተውዕሎ። ኣብ ከባቢና ንሕና እዚ ጽቡቅ ጌርና ኣናላይዝ ዝገበርናዮ ኣይመስለንን እዩ። ኣብ ከባቢና ዘለዋ መንግስታት ብምሉአን ዲሞክራሲያውያን ኣይኮናን። ንሕና and yet we expect ክሕግዛና እሞ ዲሞክራሲያዊ መንግስቲ ኣብ ኤርትራ ክትከል ንጽበ። ክኸውን ኣይክእልን እዩ። ኢማራት ዓረብ፣ ስዑድያ፣ የመን፣ ሱዳን፣ ኢትዮጵያ፣ ጅቡቲ እንታይ ዝመስል ፋንክሽኒንግ ዲሞክራሲ ኣለዎ? ስለዚ ካብአን ስትራቴጂክ ዝኾነ ኣላያንስስ ክንምስርት ኣይንኽእልን ኢና። ክድግፋናሲ ስቕ ኢለን ከም ክጥቀማልና እምበር ክድግፋና ኣይክእላን እየን። ክልተ፣ ስቕ ኢልና ሃንደበታት ኢና ጥርጥር ኢልና ኣቲናዮ እምበረ መንግስቲ ኢትዮጵያ እዚ ተቃውሞ ክዕወት ኣይደልዮን እዩ። That's why ተዓወተ። ካልእ ምዕራባውያን ሃገራት ከዓ ተስፋ ንገብር ኢና። ምዕራባውያን ሃገራት ክላይንት ስቴትስ እየን ደልየን፣ ስታቢሊቲ እየን ዝደልያ። እዚ እንተ ደኣ ረኺበን ሰብኣዊ መሰል መሸቀጢ እዩ። ስለዚ ካብኦም እውን እንረኽቦ ነገር የለን። ስለዚ against all this በዲህና ቃልስና ደው ኢሉ ጥራይ ምህላው ዓብዪ ዓወት እዩ። ኦኬ፣ ጽቡቕ እንተ ደኣ ኣለና ደኣ እሞ ስሙር ቃልስስ ንምንታይ ኣድለየ? እዚ ጽምዶ ደኣ ንምንታይ ኢና ኣገዳስነቱ ሎሚ ንሓትት ዘለና ግን ክንብል ንኽእል ኢና። ስለዚ ድኽመታት ኣይነበረናን ማለት ግን ኣይኮነን። ካብዚ ዝበልጽ ነገራት ክንገብር ንኽእል ነርና ንኸውን ኢና። ኮፍ ኢልና ተመሊስና ክንሓስበሉ። ሲሲፈስ ዝበሃል፣ ድገርመኩም ኣብታ ሽሙ ብዛዕባ ሲሲፈስ ክነግረኩም እየ። ቅድሚኡ ግን ዝጸሓፍክዎ ኣሎ ብዛዕባ ጅግንነት ናይ ኤርትራውያን። ቅድሚ ሕጂ እየ ጽሒፈዮ ነይረ፣ ግን ከንብበልኩም እየ። ታሪኽና ተመሊስና ንዘክሮ። ጀጋኑ ኣየወሓዱናን። ህዝብና ግና ሩፍታ ክሳዕ መዓልቲ ናጽነት ኣይረኸበን። ጌና ኤርትራ ከም ሃገር ከይቆመት ጀሚሩ ብዙሓት ጀጋኑ በብእዋኑ ተንሲኦም ነይሮም እዮም። ከም እኒ በዓል ደግያት ማሕራይ፣ መሓመድ ዑስማን ቡሪ፣ እዚ ናኹራ ያገሊ ተባህለ ሰባት ናኹራ፣ ደሴት ናኹራ ሰይሩ ዝወፀ ማለት እዩ። በዓል ኣቡበከር ኣሕመድ፣ መሓመድ ኑሪ፣ መሓመድ ኑሪ ዝበሃሉ እዚኦም ክልቲኦም ሳሆ እዮም። ጣልያን መሬት ሳሆ ከይረገፀ እዩ ወፂኡ። እዚኦም ጀጋኑ ስለ ኣብኡ ዝከላኸሉ ዝነበሩ። እኒ በዓል ራእሲ ወልደንኪኤል፣ በዓል ደግያት ሓጎስ ኣባ ጥመር፣ ከንቲባይ ሓምድ ሓሰን ካብ ሓባብ፣ በረምበራስ ካፍር ናይ ከረን፣ እዚኦም በብግዜኦም ዓበይቲ ዝኾነ ቅያታት ዝፈጸሙ ሓርበኛታት እዮም። ክንደይ ኢልካ ይቑጸር? በዓል ደግያት ኣበራ ዘማት እኩድ ወዲ ባርካ። እዚኦም ብዙሓት ካልኦት ዘገርም ቅያታትን ፈጺሞም። ንመግዛእቲ ኣሻፈረኝ ኢሎም። በቲ ኣብ ኢዶም ዝጸንሖም ሒደት ኣጽዋር ንያት ዓደቦ ተዓጢቖም ንሰራዊት ገዛእቲ በድሁ። እንተኾነ ከምዛ ብልጭ ኢላ እትጠፍእ እምኒ ጽንጽሕለ ወይ ኣሳሒት መስ ኢሉ ዝሓልፍ በርቂ፣ ከምዛ ንእሽቶ ተራእያ እትሃጥም ጥዋፍ ንቑሩብ ግዜ ኣብሪሆም ሓለፉ። ንሓዋሩ ዝኸውን ለውጢ ከምጽኡ ግን ኣይተዓደሉን። እቲ ዕድል ሞያን ነበረ፣ እቲ ናብ ሙሉእ ዓወት ዘብጽሕ ጥበብ ግን ኣይበርሃን። ጅግንነት ኣይጎድለናን እዩ። ብሓባር ስለ ዘይሰርሑ እዚኦም ኩሎም ኣብ ሓደ ግዜ እኳ ከለዉ ምንም ካብ ራስያን ካብ ዝምታን ናይ ኣሉላ፣ ናይ ስባጋድስ፣ ናይ ውቤ ንህዝብና ከድሕንዎ ይከኣሉ። ክምለስ እየ ናይ ህዝባዊ ግንባር ነገ ጅግንነት ኣሎ ኣብዚ ክንዛረበሉ ንኽእል ዳሕራይ። ግን ብዛዕባ ሲሲፈስ ክነግረኩም። ሎሚ ኣብዚ ተኣኪብናሉ ዘለና ምኽንያት ናይዛ ኣርእስተይ ኣገዳስነታ ሲሲፈስ እዩ ጥዑይ ገይሩ ክገልጸለይ። ሲሲፈስ ትፈልጥዎ ኢኹም ብዙሓት ኢለ ሓስብ። ሲሲፈስ እተረግመ ሰብኣይ እዩ። ማለት፣ ሓንቲ ሚስጥር ኣምሊቑ፣ ካልእ ክፍኣታት እውን ነይርዎ። ኣብ ናይ ግሪኻውያን ሚት ዝተመርኮሰ እዩ። እቲ ሚስጥር ነቶም መወቲ ሰባት እቲ ናይቲ ዘይሓልፍ ነገር ምስ ነገሮ፣ ንሲሲፈስ እንታይ ረጊሞሞ? ሓንቲ ከውሒ ፍርዱ ማለት እዩ። ኣልዒሉ ናብ ሓንቲ ብጣዕሚ ሸታሕትሖ ዝኾነ ጎቦ ተሪር ዓቐቢት ናብኣ ናብታ ላዕሊ ምብጻሕ እያ ስርሑ። ደፊኡ፣ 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 ረሃጹ የንጥብ፣ ጉልበቱ ክሳዕ ዝውዳእ ላዕሊ የብጽሓ። ልክዕ ኣብታ ጫፋ ክበጽሕ ከሎ ኣብታ ደንደስ ሓፍ ከየበላስ ኮረር ኢላ ትወርዶ ንታሕቲ። ከም ብሓድሽ በዓል ካሙ ክዛረቡ ከለዉ ረበልየን እዮም ዝብልዎ ነዚ። ግን፣ it was good for nothing። ምኽንያቱ እንታይ እዩ ዝገብር ዘሎ? ይጽዕር ኣሎ፣ ፍረ ግን ኣይረክብን እዩ ዘሎ። ንሕና ኸኣ በቃ ኬድና፣ በቃ ሕጅስ በጽሓ እያ ክትብል ከለኻስ ከም ገለ ኢሉ ብገለ ትንፋስ ይህብዎ ገሊኦም፣ ወይ ከምዛ ሕጂ ካብታ ተኣሽሙ ካብታ ለቆታ ወጺኡ ዘሎ። It was almost gone። ንሕና ኸኣ ኣብ ከምዚ ግዜ ኢና ዘለና። ንሕና ግን ነስተውዕል። ሲሲፈስ ሓይሉ ከይበቐቐ፣ ጉልበቱ ከይበቐቐ፣ እዚ ኩሉ ኣዋዲዱ ጽዒሩ ኣስሊጡ እዩ። ሓንቲ ዘይበጽሓ ነገር እንታይ እያ? እታ ከውሕስ እታ ደንደስ ከመይ ኢሉ ክሕልፍ? ንሕና ኣብ ከምዚኣ ኩነት ኢና ዘለና ሕጂ። ጫፍ ደንደስ ኣላ፣ ወይ ንታሕቲ ክትወርድ፣ ወይ ንላዕሊ ከመይ ኢልና። እዛ ሞመንት እዚኣ እንተሓሊፋትና፣ ከም ብሓድሽ ኢና ካብ ታሕቲ ክንጅምር። ስለዚ ኣብዛ ላዕሊ ከላስ እንታይ ንግበር ኢና ንብል ዘለና? ግን ንምንታይ ዘይሓበርና ቅድሚ ምባልና፣ ቅድሚ ሕጂ ሲ እዛ ስምረት ትበሃል፣ እዛ ብሓባር ምስራሕ ኩልና ኢና ንደልያ። ኩሉ ኸኣ ጽዒርላ እዩ። ጽዒርና እንዲና ትብሉ ኣለኹም ብዙሓት ትፈልጥ እያ ኣነ ሕጂ። ምኽንያቱ ተፈቲኑ እዩ። ምኽንያቱ ስምረት ጽቡቕ ነገር እዩ። እንታይ እዩ ስምረት? ይመስለኒ እንዳፈራህኩ እየ ዝዛረብ ሕጂ። We do not have clarity of purpose። ንሕና እንታይ ኢና ሲ ጥዑይ ጌርና ዝተረዳእና ኣይመስለንን። ንሕና እንታይ ኢና? ለውጢ ዲና ክነምጽእ ንጋደል ወይስ ተቃውሞ ኢና ክንከውን ንደሊ? ለውጢ እንድሕር ኮይንካ ትደሊ፣ it has to be quick, it has to be intense, it has to be consistent። እንድሕር ዳ ከም ተቃውሞ ፓርቲ ኮንካ ክትከውን ትደሊ ግን፣ you have to think, you have to plan። ሕጂ እንታይ ኮይና? ናብዚ ንብል፣ ናብዚ ንብል፣ እንታይ እቲ ኤነርጂ ኣብ ማእከል እንታይ ይኸውን ኣሎ? ሳፕ ይኸውን ኣሎ። ስለዚ ሓደ እዚ። ካልኣይ ከኣ ስምረት ከኣ እንታይ ይሓትት እዩ? ቪዥን ይሓትት እዩ። ቪዥን፣ It gives you clarity. ኦኬ። እቲ ክላሪቲ ክብል ከለኹ ክትሓድጎ ዘለካ ነገር ይሓተካ። ምክንያቱ ቪዥን እንድሕር ኣለካ፣ it allows you to, like, essentials and non-essentials ክትፈሊ ይቕስበካ። ምክንያቱ እንታይ እቲ ቀንዲ ነገራት ክትብል፣ ሓድሽ ኤትኒክ ግሩፕ ንወስኽ ዶ ኣይንወስኽ፣ ሕጂ ንምንታይ የባእሰና ንዓና? ምክንያቱ እቲ ክላሪቲ ናይቲ ቪዥን ስለ ዘየለ፣ essentials and non-essentials ተሓዋዊሶም ነቲ ናትና ሓይሊ ብቐጻሊ ኣብ ምግምማዕ ወሲድዎ ኣሎ። ሎሚ ግን ስምረት የድልየና ኣሎ። እቲ ኣገዳስነት ናይዚ ግዜ እዚ ከዓ ነዚ እዩ። ሓደ ኣይደንቲቲ ክራይሲስ ኣትዩ ኣሎ። ሎሚ መንእሰያት ኣነ መን ኢሎም እዮም ዝሓቱ ዘለዉ። ሓደ ግዜ ሲ ሓደ እንታይ ኮይኑ፣ ኣብ ኣገልግሎት እዮም ነፃ ሰብ ዕረፍቲ ተዋሂቦም ከይዶም እንዳስዋ ሙሉእ ምሸት ክሰትዩ ውዒሎም፣ ሙሉእ መዓልቲ ሰኺሮም ክወፁ ከለዉ ሽዑስ ሓደ ሰብኣይ ረኺቦም፣ ታባ ገለ ቤን እያ ደላ ገለ ኢሎሞ። እሱ ከዓ ኮረኔል እዩ። ኣነ መን ምዃነይ ፈሊጥኩምኒ ኣለኹም ዲኹም ኢልዎም። ኦይ፣ ንሕና ናበይ ከም ንኸይድ ጠፊእና፣ ንስኻ መን ምዃኑ ጠፊእዎ ገለ ኢሎም። ሕጂ መን እየ እኮ ኢሉ ዘሎ ሕጂ እዚ ቤት ኣይሕዝነኩምን? Just one generation ኣይሕለፈን ዘሎ። ኣብ ኣይደንቲቲ ክራይሲስ ኣቲና። That's why ሕጂ እዚ ናይ ኣግኣዝያን ናይ፣ እንታይ እዮም ዝበሃሉ እዞም ካልኦት ከዓ፣ ኣንጻር ኩሉ ዝተጋደለ ሰብ ዝተልዓሉ ብሩህ መጻኢ። ኩሉ ሰብ በቃ እቲ መንነቱ ሲ ከሕፍሮ ጀሚሩ፣ ሓድሽ መንነት ሃሰው ክብል። እዚ ንዓና ሎሚ it's a wake up call። ካልኣይ ቅልስና ኣንጻር መንግስቲ እዩ። ኣንተ ወይ ጠቒስዮ ነይረ። That's why it's important። ምስ መንግስቲ፣ ምስ ሓያላት መሓውር ስለያ ዘለዎ፣ ፊናንስያዊ ዓቕሚ ዘለዎ፣ ሰራዊት ዝሓዘ ክትገጥም ዘለካ ንኣሽቱ ነገራት ክትኣኻኽብ ኣለካ። So ኢልካ here and there, a few of them and far in between ገለ መለ ጌርካ ሲ ዝኸውን ኣይኮነን። ሒደት ኣእማን ካብ እንዳሰለኻ ዝወድቕ ነገር የለን። ሰለስተ፣ knowledge based opposition እዩ ዘድልየና። መብዛሕትኡ ኣእጋር እዩ ዝንቀሳቐስ ዘሎ። ህዝባዊ ግንባር ሓያል ውድብ ዝገበሮ ተኩስቲ ምስዓሩ ኣይኮነን። ንህዝባዊ ግንባር ሓያል ዝገበርዎ በዓል ኣምባሳደር ዓንደብርሃን፣ በዓል ሃይለ መንቀርዮስ፣ ኩሎም እቶም ንዋቶምን ናብርኦምን ጠንጢኖም ናብኡ ዝኸዱ ሰባት እዮም። ኦኬ፣ ዳሕን ናተይ እንድያ እዚኣ፣ ናተይ ሓሳብ እያ፣ ዳሕን ክትዛረቡ ክበኩም እዩ። ኣነ ግን ህዝባዊ ግንባር ዓቢ ግንባር ከም ተዋጋኢ ጥራይ ዘይኮነ ህዝቢ ዘንቀሐ፣ ትካላት ጥዕና ዝመስረተ፣ ኣብያተ ትምህርቲ ዝመስረተ፣ እዚ ኩሉ ዓበይቲ ነገራት፣ ትካላትን ፋብሪካታትን እኳ ክተክል ክሳዕ ዝኽእል ዝገበሮ ዓቕሚ ዝሃቦ እቲ knowledge based ስለ ዝነበረ እዩ። Even though ምእንቲ ክጥቀምሉ ኢሎም እኳ ብዙሓት ምሁራት ኣጥፊኦም። ስለዚ እዚ ናትና ከዓ መፅናዕታውን ምርምራውን ስራሓት ክንገብር የድልየና እዩ። በዓል ዶክተር ዓወት ዘቕርቡልና ዘለዉ ሓሳባት ብጣዕሚ ኣገዳሲ እዩ። ካልኦት እውን ክፅውዑ ኣለዎም። ኣናላይዝ ክግበር ኣለዎ ኣብ ከባቢና ዝኸውን ዘሎ ነገራት። ስለዚ ኣህጉራዊ ንጥፈታት እንዳተኸታተሉ ብደቂቕ እንዳፅንዑ ፅሑፋት ዘቕርቡልና፣ ሜሞራንደም ዘዳልዉ፣ ነቶም ኣብ ከባቢ ዘለዉ ዝፀልዉ ፅሑፋት ኣብ ጋዜጣታት፣ ጆርናላት እንዳፀሓፉ ኢንፍሉወንስ ዝገብሩ ነቲ ከባቢ ሰባት የድልዩና። ስለዚ እዚ ክንምስርት ኮይና፣ ቲንክ ታንክስ ክንምስርት ኮይና ክንሓብር የድልየና። ኣርባዕተ፣ then ስትራቴጂክ ፕላኒንግ። መብዛሕትኡ ፕላንና ካብ ዓመት 2 ዓመት ዘይሓልፍ እዩ ዘሎ። What if እዚ ቃልስና ዝዓዲ 10 ኦልሬዲ ነቶም 91 ናፅነት ዝረኣዩ ካብኡስ 30 ዓመት ቀሪቡ። ነቶም ቅድሚ 10 ዓመት ዝመፃኹም 10 ዓመት ሓሊፉ። ስለዚ እንድሕር ደኣ ኣብዚ 2 3 ዓመት ዘየስሊጥና ሲ after 10 years እንታይ ክኸውን እዩ? ገሌና ምናልባት ክንቃወሞን ዘይንኽእለሉ ደረጃ ክንበፅሕ ኢና ብዕድመ። ስለዚ we have to be ready now። ሕጂ እዚ ተመክሮታት እንሕልፈሉ ናብዚ ዝዘኽተመ ጀነሬሽን እዚ 1 minute, 2 minutes. Okay, almost done. ስለዚ ምስግጋር ናይ ተመክሮታት ክሕሰበሉ ክኽእል ኣለዎ። እቲ ፕሮፖዛል ከሎ በዚ ኣጋጣሚ እዚ I propose Eritrean School of Government set up ክግበር፣ ዋላ web based ኮይኑ በዓል ኣለውና ብዙሓት ከሕልፉ ዝኽእሉ፣ ዝተማሃሩ ጥራይ ኣይኮንኩን ዝብል ዘለኹ፣ ትምህርትን ተመክሮን ዘለዎ እዚ ክሓልፍ ኣለዎ። ነቶም ዝቕፅል ካብ ኤርትራ ዘሎ ምሁር ይወፅእ እዩ ዘሎ። ኣብ ስደት እዩ ዘሎ ዝበዝሕ ኤጁኬትድ ሰብ ዘሎ። ነታ ሃገር ክመርሓ ክተኽላ እንሓስቦ ቴክኖክራት ሕጂ ናብ፣ ስለዚ ምትሕልላፍ ክካየድ ኣለዎ። በዚ ኣጋጣሚ እዚ ካውንስል ኦፍ ኤልደርስ እውን ሰት ኣፕ ክግበር ክሕሰበሉ ኣለዎ። We need a council of elders። እዞም ዓበይቲ ዘበልኩም ነቶም መንእሰያት እትመኽሩሉ እተሰልጥኑሉ ካውንስል የድሊ ኣሎ። ሓሙሽተ፣ እዚአን ክልተ ደሓን ክዛረብ እሞ ዋላ ክልተ ዝብል፣ progressive erosion and gradual weakening of the sovereignty of the nation። እዚ ኣይርዳእናን እዩ ዘሎ፣ ግን ከምቲ ንፈርሖ ኣይኮነን። ሕጂ ገሌና we are so alarmed፣ ገለ ክንገብር ኣለና ንብል ኣለና። ክንድኡ ዝፍራሕ ኣይኮነን፣ ግን it's big enough እቲ threat። ምክንያቱ the way it's going, a little bit ውሕጅ ክሓልፍ ከሎ ሒደት ሓመድ ሒዙ እዩ ዝኸይድ፣ ኣይርዳእካን እዩ። Over the years ውሕጅ ዋላ ኣኻውሕ ፈናቒሉ ጎቦታት እውን ነዲሉ እዩ ዝሓልፍ። ስለዚ እዚ ሕጂ ዝካየድ ዘሎ ንሪኦ ዘለና ተርእዮ it's carefully planned progressive erosion, so people don't realize what it is. Gradually weakened ትኾን ዘሎ። How do we understand this? ምክንያቱ look፣ እንድሕር ደኣ እቲ human capital ይወፅእ ኣሎ ካብ ዓዲ፣ ከመይ ኢላ እቲ ዓዲ ክትቀውም ትኽእል? እንድሕር ደኣ እቲ ኣፍራይ ዓቕማ ወፂኡ ማለት እዩ። እንድሕር ደኣ እቲ ትካላት ዘቐውም፣ ንግድ ኢንቨስትመንት ዝገብር ኣብ ምድርና ወዲ ሃገር ዘይኮነስ ወዲ ጎረቤት ሃገር እንድሕር ደኣ preferential treatment ክረክብ ጀሚሩ፣ ከመይ ገይራ እቲ ሃገር ብደቂ ሃገር እያ ትውነን ንብል? እዚ ልክዕ ኣብ በዓል ቪየትናም እቶም ቻይና እንተኣሽሙ ገይሮም ተቆፃፂሮሞ ዘለዉ፣ ኣብ ካልኦት እውን ኣብ ብዙሕ ዓድታት ኣብ በዓል ኡጋንዳ፣ ኬንያ ብህንዳውያን፣ እቲ ዝተፈላለየ ዓድታት እውን ካልእ እውን ክንርኢ ንኽእል ኢና። ስለዚ እዚ ብጣዕሚ ብቐፃሊ እንዳተባሕገገ ዝኸይድ ዘሎ፣ ዘገም እናበለ ዝኸይድ ምድኻም ሃገራዊ ዓቕምታት፣ ዋሕዚ ኣፍራይ ሓይልን እቲ ዝያዳ ኩሉ ዝገደደ ምብራስ ምሁር ኣካል፣ እዚ መሰረታዊ መነቓንቕ ናይቲ ናይ ሃገር ልዑላውነት እዩ። ሻድሻይ፣ እዚ ኣጋጣሚ ከዓ ዕድል ፈጢርና ኣሎ for proactive engagement with all, including YPFDJ and former officials። እዚ ብምባል ንኻልእ ደሓን ሕቶታት ክነሰላስሎ። ኣነ ኣሕፅር ከብላ ጥራሕ እየ፣ ነታ ርእስቲ ንኽንዝክራ ጥራሕ ኢለ። ኣብዛ ሰዓት እዚኣስ እዚ ክሃውኸና ኣብ ኣክሽን ገፁ ዝደፍኣና ዘሎስ እንታይ እዩ ንምዝኽኻር እያ። ኣብታ ኣዋጅ ዶ ኣዊጅና ኣለና? እዚ ኣብ ሓደ ፍሉይ ኩነታት ክንርከብ ኣለና። እዛ ፍሉይ ኩነታት እዚኣ ከዓ እዚ ኢሳያስ ስምምዓት ይገብር ኣሎ። ትማሊ ምሸት ኣቶ ሕሩይ ዓንደ ብርሃን ካትዑ ምስዮም ፅባሕ ንጎስ ኣብ ገለ ሳዕቤን ከምፅኣልና ዝኽእል ዝበሃል ነገር ይግበር ኣሎ ድዩ ገለ ዝብል ሲ ኣጋጢሙ ነይሩ። ኣብኡ ክመልሰኩም እየ፣ ግን ዓቢ ጉዳይ እዩ። ምናልባት ገለ ነገር ድሕሪ ኣጋጢሙስ ክንመልሶ ዘይንኽእል ነገራት ከጋጥም ይኽእል እዩ። ብኡ ምኽንያት ኣብ ኣክሽን ገፅና ንኸይድ ኣለና። ብኻልኣይ ኣብዛ ሰዓት እዚኣስ ሓንቲ ዕድል ተረኺባ ኣላ፣ ሓንቲ ዕድል ተረኺባ ኣላ ዝብል ግምት ኣሎ። Just 20 ዓመት ገለ ጅሆ ሒዙና ዝፀንሐ ኩነታት ተዓፅዩልና ኸውን እሞ ንሕና ኤርትራውያን ንሓድሕድና ክንዛረብ ንኽእል ዶ ንኽእለሉ ዕድል ተረኺቡ ኣሎ። ነዚኣ ንክንጥቀመላ። ሕጂ እዛ ዕድል እዚኣ፣ እዛ ዕድል እዚኣ ሲ ሓድሽ ኣተሓሳስባ፣ ሓድሽ ኣወዳድባ ከተምፅእ ኢና ሎሚ ተራኺብና ዘለና። እዛ ዕድል እዚኣ ካ ተጠቒምናላ እንታይ ጌርና? ብዙሓት ሰባት ንሓድሕድና ነዊሕ ግዜ ስለ ተዘራረብና፣ ነዊሕ ግዜ ክንዘረብ ሓደስቲ ሰባት እስኪ በሉ ገለ ነገር ግበሩ ኢልና ከዓ ሎሚ ንዕኦም ኣዋፊርና ኣለና። ሕጂ እንታይ ንዕሰሎም? ልዕሊ ኩሉስ እዚ ንህዝብና ዘይመሃርካ፣ ዘይዘራእካዮ ኣይትዓፅድን ኢኻ። ስጋዕ ሕጂ መንእሰያትና ስለ ዘየዳሎናዮም፣ ንክመርሑ ዕድል ስለ ዘይሃብናዮም ዝብል ነገራት ስለ ዘጋጠሞም እሞ ንሶም እውን እቲ ቤዚክ ናይ ዲሞክራሲ ነገራት፣ ስልጣንካ ካበይ ኣምፂእካዮ፣ ንመን ተገልግል፣ ከመይ ገይረ ካብ ስልጣን ኣልግሰካ ዝብል ቤዚክ ናይ ስልጣን ነገር ስለ ዘይመሃርናዮም፣ ዋንነት ንክኾኑ ስለ ዘይዓገዝናዮም፣ ብኡ ኢና ኣብዚ ወዲቕና ዘለና። እሞ ነዚ መንፈስ እዚ ሲ ዳርጋ ዓሲልናዮ ንውፃእ። ነዚኣ ንክብል ጥራሕ ኢለ፣ እዞም መንእሰያትና ሓድሽ ሆምወርክ ሂብናዮም ኣለና፣ ሓደስቲ ሰባት ኣምፂእና ኣለና። ኣብ ገለ ግዜ ሽዑ ክእክቡና ድዮም? ክመርሑና ኣብ ገለ ግዜ ድዮም ክመፁ፣ ነዚኣ ድዮም ክረኽቡና፣ ነዚኣ ብዓቢ ተስፋ ንሪኦም፣ ነዛ ዕድል እዚኣስ ክንጥቀመላ ካልእ 20 ዓመት ከይትኸደና። ወደሓንኩም። جل جلاله، جل جلاله، جل جلاله، وداي ربي وحمدي. شعبنا لثابت إيمانه، لكبده مايات يتودي. رب ልግባእ ዲባ ሜርሓት ኣስመራ፣ ረቢ ልግባእ ዲባ ሜርሓት ኣስመራ፣ ኣፍጉሮም ምን ዓድና ኣስራሮም ተኣመራ። شعبنا أسفروا، علمانا قاتلوا، وأقششت آسروا، شباب من عدو أفقروا. حكمهم قبأ بمورا، وفتحهم هلولو، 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 بيلا بيلو، هلولو، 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 بيلا بيلو، هلولو، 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 بيلا بيلو. ሰኣል፣ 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 ሕናቱ ሰውረት ወዴና፣ ውላታ ልለት ፈዴና። ሕናቱ ሰውረት ወዴና፣ ውላታ ልለት ፈዴና። ሰኣል፣ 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 ሕናቱ ሰውረት ወዴና፣ ውላታ ልለት ፈዴና። ሕናቱ ሰውረት ወዴና፣ ውላታ ልለት ፈዴና። ኤሪትርያ ዓድናታ፣ ዓልነ ዲባ ውህሌና። ንሽግነት ንጣልና፣ ንትሃገለ ታሪኽና። ናሽፍ ያላ ኣድማዮም፣ ሹሃዳ ለሰውረትና። ያሀው ከፈ መትካፋል። ናቅብሎ ምድርና፣ ናቅብሎ ገቢልና፣ ናቅብሎ ምድርና፣ ናቅብሎ ገቢልና። ኣቤና፣ ኣቤና፣ ኢነስተስልም ኣቤና። ኣቤና፣ ኣቤና፣ ኢነስተስልም ኣቤና። በዲር መት ወፃና ከሰውረት ወዴና፣ በዲር መት ዘለምና ከሰውረት ወዴና። ጀላብ ፍትሕ፣ ጀላብ ሰላም፣ ጀላብ ፍትሕ፣ ጀላብ ሰላም፣ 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 ክርስቲያን ወእስላም፣ ሰላም፣ ሰላም፣ ክርስቲያን ወእስላም። መርሕናቱ ሰበዳር ሓቴ ተዛዓትና ቴምቦሎም ኣትፋንታ ቴምቦሎም ኣትፋንታ ሓቴ ተዛዓትና ቴምቦሎም ኣትፋንታ ቴምቦሎም ኣትፋንታ። ሰኣል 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 ሕናቱ ሰውረት ወዴና ውላታ ልግለት ፈዴና። ሕናቱ ሰውረት ወዴና ውላታ ልግለት ፈዴና። ሰኣል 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 ሕናቱ ሰውረት ወዴና ውላታ ልግለት ፈዴና። ሕናቱ ሰውረት ወዴና ውላታ ልግለት ፈዴና። ቦራነት እዴና ኣባይነት ፍንጌና ቦራነት እዴና ኣባይነት ፍንጌና ህሌና ዲመሌና ህሌና ዲመሌና ፋጥናም ህሌና ህሌና ዲመሌና ህሌና ዲመሌና ፋጥናም ህሌና። ቦራነት እዴና ኣባይነት ፍንጌና ቦራነት እዴና ኣባይነት ፍንጌና ህሌና ዲመሌና ህሌና ዲመሌና ፋጥናም ህሌና ህሌና ዲመሌና ህሌና ዲመሌና ፋጥናም ህሌና።